ኣይ፣ ሰሎ፣ ሰላም ዶ? ከመይ ቀኒኺ? ሰላም ድዩ? ከመይ ቀኒኻ? ጽቡቕ፣ እግዚኣብሔር ይመስገን። እንታይ ደኣ? ደሓን ዶ? ኣብ ዘይሰዓቱ ድየ መጺአ? ደሓን እዩ። ሕጂ ቀሪብና ኢና። እዚኣ ናይ ትምህርቲ ናይ ቨርቹዋል። ኦ፣ ኣይወዳእኽን? ቀሪቡ እዩ። ወዲኦም እቶም መማህራን ግን ዝስራሕ ንእሽተይ ሂቦሞ ሲ። ኦኬ፣ በቃ። ምኽኣል ከኣ ስኢንዎም። ምስኦም ኢኻ ዳርጋ ትመሃር። ኣይ ኖው፣ ከማን ኮይና። ቀሪብና ኢና ግን። በቃ ጸገም የለን። ከመይ ቀኒኻ? ጽቡቕ፣ ደሓን እዩ። እዚ በዚ ድኳን ኣላ ቤት እዚ። ኣይ ኖው፣ እንታይ ደኣ እዚኣ? ምስ ማስክ። ሻርባ ድያ ማስክ እንድያ ክብል ጸኒሐ። ያው፣ ብዘይ ማስክ ኣይእቶን ኢሎም እዩ እዚ። ኣይ ኖው። እሞ፣ በቃ ደሓን። እዚኣ ከወድኣ ወዲኡ እዩ፣ ወዲኡ እዩ፣ መጻ። በቃ ግዜ ተጠቐሙ። ከመይ ትኸዲ ኣለኹ እዚ ናይ ኦንላይን ትምህርቲ? እዋ፣ ናይ ኦንላይን ትምህርቲ ገዲፍካ እባ ተዛረብ፣ ርእሰይ ኣሕሚመኒ ኣሎ ኣነስ። ይሰድዮም ሕጂ እኮ ተጀሚሩ እኮ ኣሎ። ኣነስ ኣይምጸላእኩን ሕጂ ሲ በጃኻ። ናይ ሓቂ ጸባ ዓመት ሙሉእ ኣሰርና ነርና ሕጂ ክንፍኖ? ኖ፣ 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 ኖ። መዓል ክንዲ እዚ ክስታይ እንዳፈራሕካ ከዓ እኮ ዝመጽእ ነገር የለን። ደሓር እቲ ገዛ ምውዓል ባዕሉ ርእሲ ዝኸኣለ ንገሮ በጃኻ። እወ፣ ኖ፣ እሱ እቲ ኣብ ገዛ ምእሳርካ ንዕኦም፣ እወ፣ ግን ደገ እናውጻእካ ባዕልኻ ማለት ሲ፣ ምስ ሰብ ብዙሕ ከይራኸብካ ገለ ገለ እምበር። እወ። እዚ ኩሉ ሒዝካዮ ደኣ ኣብ መወዳእታ ሽዑ ሰብ ይገብሮ ድዩ? እቶም ቆልዑ ክትሪኦም ከለኻ ተዓቢጦም ኣብዛ ገዛ ተዓቢጦም ኢኻ ትሪኦም ዘለኻ። ብዙሕ ክትሪኦ ከለኻ ዋላ ኣብ ኒውስ፣ ኣብ ዝተፈላለየ መገዲ፣ ዋላ ኢቭን ጎረባብትና ክሪኦም ከለኹ እቶም ቆልዑ ብጣዕሚ እዮም ዘደንግጹኒ። በቃ ኣብታ ገዛ ሲ በቃ ተዓቢጦም። መብልሲኡ ኸዓ 24 ሰዓት ደገ እውን ኣይወጹን እዮም። ኣብታ ከመይ ጌርካ ከተውጽኦም? ሕጂ ኣነ ሲ ራእየሞ ኣብዚኣ ሙሉእ መዓልቲ ዳርጋ ምስኡ እየ ዝመሃር። ኣይክእሎን እዩ በይኑ፣ ክሕግዞ ኣለኒ። ብፍላይ እዞም ንኣሽቱ ጸገም። ሕጂ ክሪኦ ከም ኣይለ ውዒለስ እሱ ምስ ወድአ ናብ ናይ ገዛ ካልእ ገልጠምጠም ኣቱ። ከመይ ገይረ ደገ ከውጽኦ? ሽዑ ብኣ ከላ ከኣ ትመሲ። ወላ ኣነ እዚ ኣነ እንታይ ይመስለኒ ከማን ከምዚ ብትኽክል ዝምሃሩ ከማን ኣይመስለኒ። ምኽንያቱ ኣይፓድ ተሒዞም ሲ ከምኡ ይመስለኒ፣ ኣነ እኳ ኣይሪኦምን ግን፣ ከምዚ ናብ ካልእ ክኸዱ ይኽእሉ። ከመይ ትከታተሎ? ምስኦም ኮፍ ኢልካ ሙሉእ መዓልቲ ኮፍ ኣይትብል። ምስኦም ኮፍ ትብል ሓደ እዩ። ሰቦም ዶ ኣለዉ እኮ ካብ ንኣሽቱ ሒዞም ሲ ኣብ ገዝኦም ዝምህርዎም ኣለዉ ምሽ? ኣብ ገዝኦም ምህርዎም ስጋዕ፣ I mean፣ ስጋዕ ዩኒቨርሲቲ ኣብ ገዝኦም ዝምህርዎም ኣለዉ። ግን ሲ እዚኣ ሓንቲ ዓመት እያ። ነዛ ሓንቲ ዓመት ከኣ ሲ ምሽ ኣሎ፣ I mean፣ እዋ፣ እሶም እሞ ብመደብ ዝገበርዎ እኮ እዮም። ንዕኡ ኢሎም ተዳልዮም። ኣብዚ ኢና ክንገብሮ ኢሎም ሲ እቲ ናብርኦም ኩሉ ንኸምኡ ፕላን ገይሮም እዮም ገይሮምዎ። ንሕና ግን ኣብዚኣ መንጎ እያ ኣትያትና ዘላ። እዎ፣ መንጎ ኣትያትና፣ እዛ ኣትያትና ዘላ ድማ ክንወጻ ኣለና። ማለት ሲ ካልእ ኣማራጺ የብልናን እኮ። እቲ ኣማራጺ ሓደ ሲ ነዚ ኩሉ ሒዝናዮ ዝነበርና ዓመት ሙሉእ ዳርጋ ከይዱ ልዕሊ ዓመት ከማን ኮይኑ ሒዝናዮ ዝነበርና ግዜ ሲ ንዓኣስ ዓቕሊ ከይንገብር ንእሽተይ እዋን። ከከም ዓቕምኻ እንዲሞ። እታ ሽግራ እንታይ ኢላ? ምስ ናህና ዘለና ዓቕሚ እኮ። እቶም ሰባት ትብሎም ዘለኻ፣ ሄሎ፣ ራሄላ። ከምኡ ኢሎም ተዳልዮም ኮነ ኢሎም ዝገብርዎ። ደሓን ዶ ቀኒኺ? ሙሉእ ዓቕሚ ኣለዎም፣ ንኽምህርዎ። ሓይና ዓቕሚ መስገን ኣለዎም፣ ፍልጠት ኣምላኽ። ኣለዎም። ተጣፊእና ምሽ ወላ ነዛ ምድዋል ከኣ እታ ምርኻብ ተረፈትና። እንታይ ምዃኑ ከማን ኣይፈልጦን። ዋላ እቲ ዝመጽእ ሆምወርክ እወ፣ ከማን ክትሕግዞ ከመይ ኣለዉ ቆልዑ? ደሓን ዶ ቀኒኹም? ዘይፈልጦ ሰብ ኣሎ። በቃ ኪዱ ባዕልኩም ግበርዎ ኢኻ ትብሎ። ደሓን ኢና። እወ፣ ምስ ከምኡ እዩ። እንታይ ተዓጺኻ ኣብዚኣ እንታይ፣ ድማ ኢሎም ከምዛ ዘላ ግዜ ትርእያ ዘለኻ እያ። ጽቡቅ እወ። ዝመሃሩ ከማን ኣይመስለንን እያ። እወ፣ በርዝደዩ ኣኺሉ። ከምቲ ዝግባእ እኳ ከምኡ ኣይመሃሩን እዮም። ዋላ ሓደ ንመዓስ? ንጽባሕ ቀዳም? መምሃራን ብኸፎም ዝኽፈልዎ ሰዓት ኣለዎ። ኦ። ግን ንመን እሞ? ንሰሲና? ናጽ ዘይኮንኩ እያ። ኦ፣ ክልቲኦም ክመጹ? ኦኬ። እንድዒ ጓለይ፣ ብዛዕባ ምውፃእና ዛረብና። እቲ እስከ ፅንሒ መደብ ነይሩና እንዲ ካልእ እሞ ከመይ ከም ንገብር ክሪኦ ድሓነይ። ከመይ እዩ ኸ ብዙሓት ቆልዑ ኣለዉ ድዮም? እወ። ምሽ ዶ? በቃ ሕራይ። ደሓን ይበል፣ ደሓን ክሪኦ እሞ እታ መደብ ዘላትና ከመይ ክንገብራ ከም ንኽእል ክሪኣ እሞ ሽዑ ደወለልኪ። ኣይጥዕመናን ይበል እያ። በቃ ደሓን ክድውለልኪ እየ ራሄል፣ ሕራይ። ሶሪ፣ እቲያ ሕጂ ከዓ ቢዚ እንደ ዘለኹ ኮይነ ክድውለልኪ እየ። ሕራይ፣ ቻው። እናተዛረብኩ። እንታይ ተሓስበኪ? ኣይጥዕመናን እዩ። ኣይንኽእልን ኢና፣ እዚ ኣይንገብራን ኢና። እንታይ ኮይኑ ዘይጥዕመና? ኣነ ንስኻ ክትዛረብ ኢኻ ኢለ እየ እምበር ከማን ከም ጾም እየ ክብላ እየ ሓሲበ ነይረ። ዋ። ወሂ። ኩሎም እቶም መዛንኦም ክራኸቡ እዮም። ዓመት ሙሉእ ተዓጽዮም ኣብዚኣ ቀንዮም ሲ? ሕሊፎም ዓመት ሙሉእ ሕጂ። ንምንታይ ተዓጽዮም? ተዓጽዮ እኮ ሕማም ኣሎ ተባሂሉስ ተዓጽዮም። ሕጂ ግን ኩሉ ክፈት ኣሎ። ቤት ትምህርቲ ክፈት ኣሎ። ሰብ ከም ድላዩ ይራኸብ ኣሎ። ይኽፈት ኣሎ። እቲ ሕማም ከኸይድ እዩ፣ ኣይከደን። ስለዚ እቲ ሕማም ይጎድል እንዲ ዘሎ ወላ እቲ ሕማም ሲ? እሞ ጎዲሉ ማለት እኮ የለን ማለት ኣይኮነን። ኣሎ ስጋዕ እታ ሕጅስ ተቋፂርና ኢልና ስጋዕ ዝበሃል በታ ሕጊ ንኸይድ። ንዓና እኮ ሕጊ እሞ ሕጂ እኮ ንዓና እኮ፣ ንዓና ኣይኮነን። ድሕር ደገ ከዓ ድሓን ከም ድላይኪ። ንስኺ ነቲ ወዲ ሒዝክዮ ኪዲ። ድላይ ትበል። ተዋሪደ ተወዚያ ንኺ። እንታይ ንወድኺ ሒዝክዮ ትኸዲ? ክልቲኦም እያ ደልያቶም ዘላ፣ ንክልቲኦም ክወስዶም እየ። ኖ፣ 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 ኖ። እንታይ ድሊኺ ወዲ ክውሰድ እምበር፣ እንታይ ፍልልይ ኣለዎ? እሱ ከይዱ እንድሕር እሳ ተሪፋ ኩሉ ሓደ እንድዩ። ዋ፣ እሱ እንዲ ወዲ ሕመን ዘሎ ደኣ እሞ። ኩሉ ግደፍ ብለክ ኣለኹ። እንድሕር ደኣ እምቢ ኢልክኒ ግን፣ ዋ፣ ወዲ ክውሰድ እዩ። ንክልቲኦም እየ ዝወስዶም። ስቕ ኢልካ በቃ ኣብዚ ዓመት ሙሉእ ተዓጽዮም ሲ መሊስካ ከዓ ሕጂ ከዓ ካብ ኩሉ እኮ በቃ ተኾኒኖም እዞም ቆልዑ። ክልቲኹም ሲ ካብ ሓልዮ ዝተላዕለ ኢኹም ትዛረቡ ዘለኹም። ንስኻ ሓቂ ኢኺ። እቲ ምሒር ምዕጻው ኣብ ገዛ ዘምጽኦ ሳዕቤን ኣብ ግምት እቲ ትዛረቡ ዘላ። ስለዚ እውን ተወፂኦም ንኸይሓሙ ኢልካ ተምጽኦ ዘለኻ። It's okay። ግደፎ፣ ግደፎ፣ ብዙሕ ኣነ ብዙሕ ነዚ ክዛረበሉ ይደልኒ ደሓን። ኣብ በይንና ክንዛረበሉ ኢና። እው፣ እዚስ ቀሊል ነገር እዩ። በቃ ብዙሕ፣ ተዘይከድና ኣለኹ ማን ሓሽ። ደሓን፣ ደሓን። ሕጂ ግዳ ናብቲ ዘምፀኒ ጉዳይ ዳ ክንከይድ ናብ ካልእ፣ እታ ሽማት ኢና። ርብቃ ትፈልጣ ዶ? ርብቃ ሽም ኣብቲ ገዛውትኹም ዝነበረት፣ ቢኒ ሽሙ ያ፣ ያ፣ ያ። ሸፃ ተፃዋታይ ሓዋ። ትዝክራ ዶ? ዋ፣ ዋ። እታ ንዓኣሲ እንታይ እዮም ነይሮም? መንከልዕላይ ይበሃል ነይሩ ከምዚ? መንከልዕላይ? መንከልዕላይ። ብዙሕ ደስ ዝብለካ ዓይነት ኣይኮነትን ነይራ። ከም ገለ እያ። ዋ። ከምዚ፣ ያ። እሳ ግን ብፅቡቅ እያ ተልዕለካ። ምሽ? ዋ። ዋ፣ ዋ። ከም ገለ እያ፣ ከም ገለ እያ ነይራ። ኣበይ ምፈልጥካ ሳላ? ኣብ ብሓንሳእ ኢና ተማሂርና ሃይስኩል። ኦኬ። ዋ። ያ፣ ሕጂ ኬንያ እያ ዘላ። ከም ገለ በቃ፣ ችት፣ ከም ገለ፣ ከም ገለ ነይራ። ናታ ስራሕን ፅቡቅ ዝበሃል ታሪክ ኣይዝክር እየ ዝገርመካ። ባ። ማለት? እሞ መማህርቲ ነይራ ካልካሊ? እዋ፣ መማህርቲ እያ፣ ብሓንሳእ ተማሂርና። ያ፣ ብጣዕሚ፣ ኣነ ብፅቡቅ እየ ዝፈልጣ። ለባም ሰብ እያ ብጣዕሚ። ናይ ብሓቂ? እዋ፣ ብጣዕሚ መስተውዓሊ ሰብ እያ። ሶ፣ ሓንቲ ነገር ከሸግረካ ደለይ ሲና ሓወይ። ጸገም የለን፣ እንታይ ሽግር? ሶ፣ እዛ ሓፍቲ እዚኣ ሲ ብዙሕ መከራ ሓሊፋ ኣብ ስደት እያ ዘላ። ሕጂስ ንእሽተይ ዕድል ረኺባ ኣላ ናብዚ ትመፀሉ ኣጋጣሚ። ኦኬ። ንስኻ ስፖንሰር ክትኮና ትኽእል ተኾንካ ኢኻ ተጋደለ። ከበልሓ። ኣታ ግደፍ፣ ግደፍ፣ ግደፍ። ኣታ። I'm sorry, Daddy. I'm sorry. ኣንቲ ደሓን ድዩ? ዋ፣ እንታይ፣ ደሓን ኣሎ ኢልካ ኢኻ ምስ ስቕ ኢሉ ዘይሰምዕ በቃ። ከምዚ ጌርካ ዶ ቆልዓ ሃርም? ኣብዚ ኮይኑ እኮ ኣይሰሚዐ። ዋ፣ ሰምዕዎ፣ ከመይ ድዩ ገይሩ ሃሪምዎ? እዋ፣ ኣነ እኮ መውፅኢ ሕርቃኑ እኮ እዩ ገይርዎ። በቃ ምስኪናይ ዝወደይ፣ ዋ፣ ተኸኽ ኣቢልና በቃ ምስ መዓቢና። ኣንሲ፣ ኣነ እኳ ናይ ቆልዓ ነገር ኣይፈለጥኩ፣ ኣይፈልጥን ኣይወለድኩም፣ ግን ክሪኦ ከለኹስ ብጣዕሚ የሰንብደካ። ዋ፣ የሰንብደካ እንድዩ። ንዝኾነ ሰብ ሰንብዶ ዝደኣ ወደይ ከምዚ ዘይግበር። ቀሲ ክህድ ኢልኪ በቃ ኣዛርብ እዩ። ኣብዚ ክውን እሱ ኣብ ኣብ ክልከሎስ ክህድ ክትብሉ ከ ግባእኪ። ዘይኮይኑ ክልቴኹም ዋ። ዝሰማማዕኩም ሰብ ኣይ ኖ፣ ኖ፣ ዋ፣ ነዚ ቆልዓ ኣነ ወደይ ክንክፈለይ ኣይደልዮን እየ። ዋ። እሱ ወደይ፣ ወደይ ኣይትበል፣ እሱስ ወዱ እንድዩ ነበረ። ዋ፣ ሱቕ በለና፣ ከም ወዱ ገይሩ እሞ የብሉ። ያ። ደሓን፣ ባዕሉ እዩ ምጽእዋ፣ ደሓን ግደፍ ሱቕ ጥራሕ በል። ዋ። ካበይ ከሎ ሕጂ? ቴሌፎን፣ ሓንቲ ተደዊላቶ ድያ? ክድወለየ ገለ እንድዒ። ቴሌፎን ገለ ኢሉ መቸም መጽኡ፣ መጽእ ኣሎ። ሓደ እዩ ዘሎ ደሓን ንእሽተይ ህድእ ይበል ደሓን። ቁሩብ ሓደ ከም ሰይርዋ እታ ኮምፒውተር? ተሰይራ። እንታይ ደኣ ኢኻ ትብሎ ጸኒሕካ ኸ ናይ ስፖንሰር ገለ? ወሰሉ ሓፍተይ፣ ሰኳይ ትፈልጥያ እንዲኺ፣ ጓል ገዛውቶም እያ ደቂ ኣሽማ። ብሕማቕ ላልዕላ ኣሎ እምበር፣ እታ ቆልዓ እኳ ዝወጻ የብላን። ብጣዕሚ ምስኪን፣ በቃ ምስኪን ቆልዓ። እወ፣ ሕጂ ብዙሕ ነዊሕ ግዜ ንፋለጥ ኢና፣ ብሓንሳእ ኢና ተማሂርና። እዋ፣ ኣምላኽ ተፈቒድዎ ደኣ ንቁም ነገር እየ ሓሲበያ ዘለኹ ኣነ። እዋ። እዋ፣ እንታይ ደኣ ክሰምዕ ኣስታ ንሰሉ ሓፍተይ። ይኣኽለና ሕጂሲ በቃ ሰብ ክንመስል። እዚ እኳ ደንጒኻ፣ እሱ ደኣ ጽቡቕ ሓሲብካ እምበር። እወ፣ ሕጂሲ ግናሲ እንታይ ደኣ ኣብዚ ጥቓኻ ገለ ዘለዋ ስኢንካ ካብኡ ከይድካ ክትመጽእ? እወ፣ ማስካ ነዊሕ ንፋለጥ ኢና ምስታ ቆልዓ። ብጣዕሚ እያ ጥዕይቲ ኸኣ። ምስኪን እያ በቃ። ኣነ እኮ ይፈልጣን እየ። ሕጂ እቲኣን እቲኣን ክብል ኣይክእልን እየ፣ ግንሲ ገይሩ ከልዕላ ዝጸንሐስ፣ እሞ ኸኣ እሱ ኸኣ ጓል ገዛውቱ ነይራቶ ኮይናሲ፣ እወ፣ ካብ ምንታይ ተበጊሱ እዩ ዝፈልጦ ነገር ህልዎ ገለ እሞ ሓሲብካሉ ዲኻ ጽቡቕ ጌርካ? ሰሚዐ እየ ክብል ክዛረብ ከሎ ግን፣ ደሓን ትምጻእ እሞ ስፖንሰር ኮንኩም ኣምጽዋ እሞ ሓደ ኮይና ኸኣ መጺኣ ማለት ተመርዕያ ማለት ኣይኮነን። ስነ ደሓን? ደሓን እየ፣ ደሓን እየ፣ ተኸለ ሓው። ነጊረኪ ኣለኹ። ክንደይ ሻዕ እውን ነጊረኪ እየ። ክቐጽዖ ከለኹ ኣይእትወክን እዩ፣ ኣብ ማእኸልና ኣይትእተዊ። ኣነ ኸኣ ነቲ ወደይ ኣይትሃርሞን ኢኻ እብለካ ኣለኹ። ኣብ ቅድሚ ዓይነይ ከምዚ ጌርካ ኣይትሃርሞን ኢኻ። ነጊረኪ ኣለኹ። ቆልዓ እኮ እዩ። ንዓ፣ እስቲ ንሓወይ። ስምዕኒ። ክትሃስዮ ዲኻ ደሊኻ? ከምኡ ጌርካ ትሃርሞ? እንታይ ይፈልጥ እዩ እሱ? እንታይ ይገብር ከም ዘሎ ክፈልጥ እዩ? ሰላም፣ ሰላም። ኣይፈልጥን እዩ። ሰላም። ቆልዓ እዩ። ሰሉ። ልክዕ ከምቲ ንሰሲና ጌርካ ትሪኣ ከምኡ ጌርካ ረኣዮ። እንታይ ክንደይ ክልቲኦም ፍልልይ ሓደ። ኣሎ? ሓደ ጌርካ ኣይትሪኦምን ኢኻ። ክትሰብሮ ደሊኻ ወይ እንታይ ክኾነካ ትደልዮ ኣለኻ? እንታይ ዲኻ መሲልካ? ብጣዕሚ ሓሪቕካ። ብጣዕሚ። ካብ መጠን ወሪድዎ ዶ እቲ ወደይ? ከመይ እንዲሓርቕ፣ እወ፣ ግን ከምኡ ሓደ ህፃን ቆልዓ እንድዩ። ንቆልዓ ማዕረ ክንድዚ ጌርካ ክደሃለካ ክእል እዩ። ኣነ ዋ፣ እኮ ናይ ቆልዓ ተዳሂሉ ነገር ዶ ምስኪና? እንታይ ዝበሃል ኣበሃህላ ደይ ዘኪረ፣ ሓዳር መን ይምሃር ዘይተመርዓወ ዝበሃል ኣሎ። ሰብ እዮም ጽቡቕ ገይሮም ዝምህሩ። ኣነ ብርግጽ፣ ስለ ቆልዓ ዝፈልጦ ነገር የብለይን ማለት ኣይወለድኩን። ግን ሲና ሓወይ ከምዚ ክንድዚ ድሕር ደኣ ሓሪቕካ ነቲ ቆልዓ እውን ጽቡቕ ኣይኮነን። ሕጂ ኣይትሓዛ ኢልካ ነጊርካዮ ነይርካ? እንታይ ምንጋር ኣለዎ ተተኺልና ሓዎ? መምሃሪ እንድዩ፣ ይፈልጦ እንድዩ። ከመይ ገይሩ ክፈልጦ ቆልዓ እንድዩ? ብኡ እንድዩ ዝመሃር። ብኡ መሃር ከርእየካ ኢሉ እኮ እዩ ዝመጽእ ነይሩ። ክልቴኹም እኮ ጽቡቕ ኢኹም ዘለኹም። ግን እንታይ ኢሎም ከምዚ፣ ማህረምትስ መቕጻዕቲ ኣይኮነን። እዚ ሓሪቕካ ኣብኡ ተውጽኦ፣ ሕርቃንካ ተውጽኦሲ ንዑ መቕጻዕቲ። ሕርቃን ውጽኦ። ስለዚ መቕጻዕቲ ዝበሃል ግዜ ወሲድካ ንዑ ዝጠቕሞ ክኸውን ኣለዎ። ግን ሓደ ሓደ ግዜ ሳብ ምስተውዓልና እቲ ክንገብሮ ዝግባኣናሲ ብኻልእ ብጌጋ መገዲ ስለ ንገብሮ እዩ። ሕጂ እዛ ሕጂ ዝገበርካያ ሲና ሓወይ ካብታ ጥቕማስ ጉድኣታ እያ ትገድድ። የሰንብዶ እዩ ዘሎ ንዑ። ጽባሕ ንጎስ ከባህርሮ ክእል፣ ካብ ኣእምሮ እውን ከይርስዖ ክእል እዩ እዚ ነገር። ከምዚ ዓይነት ማህረምቲ ዋላ ኣነ ይሰንብድ። ቅድሚ መቕጻዕቲ ድማ ሕጊ ክህሉ ኣለዎ። እዚኣ ኣይትግበር ትብል ቃል ክፈልጣ ክእል ኣለዎ። ሽዑ ተገይርዋ ተጋግዩ ኣሎ ማለት እዩ። ተዘይኮይኑ ግን እቲ ንዓና ጌጋ ክሳብ ንዖም ዘይነገርናዮም ጌጋ እውን ከይከውን ይኽእል ንዖም። ስለዚ ኩሉ ግዜ ሕጊ ተነቐድም ነይርና ጽቡቕ ነይሩ። ንሳቶም መጀመርያ ሕጊ ትነግሮም፣ ሽዑ ተበዲሎም ጌጋ ምዃኑ ይኣምኑ፣ ሽዑ ይቕጽዑ። እንታይ ሕግን ገለን ኣሎ ኢልካ ኢኻ ኣብዚ ገዛ ደኣ ወደይ? እዋ። ነዚ ወደይ በቃ ብዝረኸቦ ኣቲ ንስኹም መውፅኢ መስለኒ። ሕርቃኑ እንዳገበሮ። ብዛዕባ ኣነ ድሃርቦ ዛርዶ እስኺ እንዲኺ ሙሉእ መዓልቲ ክትቅጥያ ትውዕል ዘለኺ እንታ ቆልዓ። ዋ፣ ወሪድኒ በይ ረኺበያ። እስኻ እምበር ንዕኡ መውፅኢ ሕርቃንካ ጌርካ ኣለኻ። ወሪድዎ እቲ ወደይ። ኣብዚኣ ሲ ሰላም ሓፍተይ፣ እዛ ነገር እዚኣስ ደጋጊምኩማ። ወደይ፣ ጓለይ፣ እዚኣስ ብፍጹም ቅኑዕ ኮይኑ ዝስምዓኒ። ባዕሉ እንድዩ። ኖ፣ ኖ፣ ክልቴኹም፣ ናይ ክልቴኹም ደቅኹም እዩ። ንሱ ወድኺ እዩ፣ ጓልኪ እያ። ንዑ ኸዓ ወዲ እዩ፣ ጓል እዩ። ናይ ገዛና ነገርስ ትፈልጢ ኢኺ ሽግር። ኣደይስ ንሚካኤልስ በቃ ሕልፍ እያ ትብሎ። ብጣዕሚ እያ ክትፈትዎ ማለት። ኣቦይ ከኣ ንሰላም። ንዓና ዋላ ሓደ ዝዝክረና ሰብ ኣይነበረን። ኣነ ኩሉ ግዜ እዚ ነገር እዚ ካብ ልበይ በቃ ወፂኡ ይፈልጥ እዩ። በቃ ኣበይ ከም ዘለና ከማን ኣይዝክሩናን። ብፍላይ ኣደይ ሚካኤል ተይላ ሚካኤል። ገለ ነገር ትብል ሚካኤል ወደይ፣ ገለ ነገር ትብል ሚካኤል ወደይ ምዃኑ ንሕናስ በቃ ደቃል ኢና ክሳብ ንብል ማለት እዩ። እዚ ንዓና ጎዲእና እምበር ኣይጠቐመና። ሕጂ እዚ ከምዚ ምፍልላይ ሲ ነቲ ቤተሰብ የፈላለየካ እምበር ኣይቀራርበካን። ብጣዕሚ እዮም ክትጥንቀቑ ዘለኩም። ኣነ ማለት ብጣዕሚ እቲ ንቆልዓ፣ ቆልዓ ዘለኩም ኣረኣእያ ብጣዕሚ እየ ዝድነቕ ኩሉ ግዜ። ኣነስ ናትኩም ብዙሕ ካባኹም ዝመሃሮ ነገር ኣለኒ። እዛ ነገር እዚኣ ንእሽተይ ግን ሓደ ሓደ ጌጋታት ክትርኢ ከለኻስ፣ ሕልፍ ክትብሎ ዘይትኽእል ነገር ኣሎ። ሕጂ ካብ ጽቡቕ ሞቲቭኩም እዩ፣ ግን እዚ ነገር እዚ ኣልይዎ ጽቡቕ ነይሩ። ነቶም ቆልዑ ጽቡቕ ኣይኮነን። ክዓብዩ ከለዉ ሲ፣ በቃ ኣቦይ ኣይፈትወንን እዩ እንዳበለ ክዓቢ፣ ወይ ከዓ ኣደይ ኣይትፈትወንን እያ እንዳበለ ክዓቢ። እዚ ኸዓ ኣብ ህይወተይ ንዓይ ዝንጸለ ጸልዋ ኣብኦም ክድገም ስለ ዘይደሊ እየ። ኣንታ ሎሚ መዓልቲ ገለ ክተዛርበና ኢኹም ዘይሓሰብናዮ። እንታይ ኢለ ዘኪረ፣ ሓደ መዓልቲ ሲ፣ ብዛዕባ ኣተዓባብያ ቆልዓ ሓደ ፕሮፌሰር ይምህሮም ነይሩ። ብጣዕሚ ደስ ዝብል ትምህርቲ እዩ ነይሩ። ኣብ መወዳእታ ሽዑ ሓደ ሰብኣይ፣ "ወደይ፣ እዛ ትምህርቲ ብጣዕሚ እየ ፈትየያ። ክንደይ ቆልዑ ኢኻ ኣዕቢኻ?" ገለ ኢልዎ። "ዋእ፣ ገና እኳ ኣይተመርዓኹን" ኢልዎ ማለት እዩ። ኣብ ኲናት የዋዕለ። ሕጂ ሲ ካብ ተመክሮ ይኮነ ዝብሎም ነይረ፣ ሕጂ ኣብኣ እንዳዘከርኩ እየ ዝስሕቕ ጸኒሐ። እዚ ብዙሕ ኣዛሪብኩምና፣ ኣነ ክኸይድ። ናይ ዓንተወይ ዝብል ዝተባሃልናያ ግን፣ ደሓን ዋላ ሕሰብ። ኦ፣ ናይ፣ ያ፣ ርብቃ፣ ያ፣ ያ። እወ፣ ናይ ርብቃ ጓል ገዛውትኻ፣ ኣንጭት ነራ ያና። ኣንጭት ድያ ትበሃል ነይራ? ኣንጭት ነራ ያና። ያ፣ ስለዚ፣ ኮሚት ወላ ደኣ። ኖ፣ ኖ፣ ኣይብላኒ፣ ኣይብላኒ። ስለዚ በቃ ተዘራረቡ እሞ ስፖንሰር ተገይርኩምላ ጽቡቕ። ንዓኹም ጥራሕ ክሓተኩም ዝኽእል። ንሳ ከዓ ወላ ሓደ ሰብ የብላን ኣብዚ ዓዲ። እና በቃ፣ ንባባ ደውልሉ፣ ብጣዕሚ ናፊቐክሎ። ክድውለሎም እየ፣ ከዮም ይቐኒ። ኣለና። ኣይተጻእና ኢኻ በል። ሓደ ክመጽእ ክድውለልኩም። ደውል፣ ምጻኻ፣ ኣብዛ ዓዲ ኣለና። እንታይ ደ? ባይ። ባይ፣ ባይ፣ ባይ። ስለ ኩሉ ነገር ደጊምና ነመስግነካ ኣለና። ብየሱስ ክርስቶስ ስም ምሸትና ነገርና ኩሉ ንስኻ ሕለፎ። ኣሜን። ኣሜን። ብሽከርታ እንደ ዘውረልኪ እኒኦ ከይደ። ናይ ሕርቃን እየ ገይረያ። ዳርጋ 2 ሰዓት ኮ ኮይኑ ካብ ትኸይድ። ኣነ ከዓ ከይድካ ከለኻ ናይ እዛ ተኽለ ዝበላ ጓል ሓሳብ ኣትዩኒ ጸኒሑ። ናይ መን ሽሙ እዛ ኣንጭት፣ ኣንታ? ዋ። ከመይ ኢኻ ትፈልጣ ኸ ሙሉእ መዓልቲ ኣንጭት ዶ እንታይ ዶ ክትብል ክንደይ ብዛዕባኣ ተዛሪብካ? ጓል ገዛውትና እንድያ። እሞ እንታይ ዲኻ ትፈልጥ ብዛዕባኣ ክሳዕ ክንድኡ ደኣ? ከምዚ እዚኣ ሲ ደንበር ዶ ክትምርዓ እያ ትብላ ጓል? ስለምንታይ? ከምኡ ዝበሃል ዶ ኣሎ እዩ? ዋ፣ ብዙሕ ሃለውለው ኢልካ እሞ ከዓ ሽዑ ምስ ከድካ እኮ እንታይ ድልኒ? ንኽምርዓዋ እዩ እኮ ዝሓስብ ዘሎ ንሱ። ተኽለ? ተኽለወ። ዋ፣ ዝፈለጥካዮ ዘይብልካ ሃለውለው ክትብል ውዒልካ፣ በስመ ኣብ። ወላ ስቅቕ ኢለ በቃ ከምኡ ምስ በለኒ። እንታይ ክብለና እዩ እቲ? ውይ። መቸም ደሓን እዩ። ናይ ቀደም ተኣሽሙ እዩ ገለ ኢልካ ስቕ ኢልካ ክሳይ ትገብሮ እምበረ። እንታይ ደኣ ዋላ ሓንቲ ድየ? ዋ፣ ሰንቢዱ እንድዩ፣ ገጹ እኮ ተቐያይሩ እዩ። እንታይ እሞ ክብለካ? ዝተባዓልኩሉ? ዋ፣ ኣቲኻ ኢኻ ነርካ፣ ንስኻ ሳብ ተዘክሮ ኢኻ ነርካ። ንሱ ኸዓ ተሰኪፍካ እንታይ ክብለካ እሞ? እዋይ። ወይ ውርደት። እቲ ዝበልኮ እኮ በቃ ኣኺሉ ኣብ ርእሱ ሰሚሩ በቃ ሙሉእ ህይወት እኮ ኢኹም እኮ። ብኣኣሲ ክፉእ ሓሳብ በቃ ኣትየሉ። እንተ ተወዲኡ እሞ ምስኣ እንድሕር ተመርዕዩ እዋ። ቀሊል ኣይኮነን። ያ፣ ጽብቕቲ ኣይኮነትን ብዛዕባ ሰብ ሱቕ ኢልካ ክስታይ ምግባር። ሕማቕ ምዝራብ። ዋ፣ ኣንታ ኣነስ እቲ፣ ዋ፣ እቲ ዝዓበናሉ ኸዓ ስኢልካ ንሰብ፣ ኣይ በታ ድኻሙ እንዲኻ ንሰብ ጽውዖ። ያ፣ ብጣዕሚ ሕማቕ። ናይ ቆልዑት፣ ገለ ዝኾነ ናይ ክስታይ እዩ ዝኸውን፣ ናይ ንኣሽቱ ገለ ግን ጽቡቕ ኣይኮነን። ብዝኾነ ሕጂ እዚ ናይ ስፖንሰር ገለ መለኻ እንዴ። ኣይ፣ እቲ ናይ ስፖንሰር ስደሓን ነይሩ፣ I don't know፣ እቲ ዝበልክዎ ደኣ እምበር፣ ዋይ ውርደት። እሞ ክትገብረላ ኢኻ? ኣብዚ ዓዲ ምስ ኣተና እኮ፣ እቲ ናብዚ ዓዲ ምእታውስ ከምዚ ቀሊል ኮይኑ ዝስምዓና ምስ ኣተና። ሰብ ክንደይ ኮይኑ ሽገር ናብዚ ክኣቱ፣ ናብዚ ምእታው እኮ ክንደይ ኣጭንቕ ትብሎ። እሞ ዕድል ንረኸበስ ስፖንሰር ምዃን ናይ ካልኦት እኳ ኣጥላእኒ ኣሎ፣ ንሕናስ ኣይንገብሮን፣ ማለት ኣይንውዕሎ ኢና። ከምዚ ሓገዝ ዘድልዮ ሰብሲ እኳ ክኢልና ንፈልጦ ሰብ፣ ከምዚ ኢሉ ተሸጊሩ ገለ ልዕሊኡ ከዓንስ ከም ትብልዮ ዘለኹሞ ከዓ ንሕፂቱ። እምቧ። እዚ ዋ፣ ግድን ካባና ከምዚ ዝሓለፈ ዝበልካዮ ኣይኮነን። ሰብሲ ሰኣን ስፖንሰር ዝገብረሉ ሰብ ዕድሉ ክስእንሲ ዓባይ ነገር እያ፣ ከባድ እያ። ባ፣ ጌጋ እምበር ከዓ ማለት ሲ፣ ጌጋ ዋ፣ እያ። ገለገሊኡ ኣሎ ሰብ ነቲ ትቦ ዘለካ ኢንፎርሜሽን ሲ ነቲ ዘድልዮ ክንድጠቂሙ ዝኸይድ፣ ካልእ ዘየድልዮ ዝገብር ኣሎ። ግን ፅቡቕ ነገር ክሳብ ዝሓሰብካ ሲ ነቲ ፅቡቕ ነገር ትገብሮ ኣለካ። I mean፣ ማንም ሰብ መፂኡ ካብ ኣካውንትካ ክወስድ ኣይክእልን እዩ ገንዘብ። ክትሕግዝ ሕደ ዲኻ፣ ኢኻ ትሕግዝ። ወላ 1000 ግዜ ኣብ ኣካውንትካ ዘሎ ገንዘብ ሰብ ተራእዮ ሲ፣ ሰብ መፂኡ ሓግዘኒ ወይ ሃበኒ ስለ ዝበለካ ስኢልካ ኮንካ እንትህብ። ግን ሓገዝ ዘድልዮ ሰብ እሞ ከዓ ብፍላይ ከምዚ ዕድል ረኺቡ ናብዚ ክመፅእ ዝደለየ ዋ። ትኽእሎ እንድሕር ኮንካስ ምግባር ፅብቕቲ እያ። ያ፣ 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 ግድን እምበር፣ ዋ፣ ክትገብሮ ኣለካ። እምበር ከ ከተሓሰብክዮ ከ፣ ንሕና ስፖንሰር ተዘይገብሩልና መን ዶ ያ። ሰብ፣ ዋ፣ እቶም ዝመፁ ኩሎም ሲ ዕድል ረኺቦም ስፖንሰር ተገይሩሎም እዮም መፅኦም። ናይቲ ደኣ በሊ፣ ዋ፣ ኣነ እቲ፣ ከመይ ኢለ እየ ከማን፣ ኣይ፣ ኣይ፣ መቸም ልቡ ዓባይ ነግራኝ ዶ ኸውን? ወይ ንዕኡ ብቲ ርእሱ ዝተርፍ እምበር ንዓይ ደኣ እንታይ ክብላ? ንዕኡ ከዓ ናይ ዝገደደ እያ። ዋይ፣ እዛ ብሽክለታ ግን ፅቡቅ ጠቂማትካ። እዛ ምዝዋር? ዋ፣ ፍኹስ ኢልካ። ዋ። ከመይ ኢልካ ዲኻ ከይድካ ካብዚ? ፀርፀር እንደ ብልክና እንታይ? ምስ ባዕልኻ ከድኩ፣ እንፀርፂርካ ሲ። ምስ ከድኩ ኩሉ ትዛረቦ ነበረ ተኽለ፣ በቃ እናኸድኩ ዝወደያ ደንጊፅኒ ከማን፣ ደሓን ዶ ደቂሱ? ደሓን እዩ። ከምዚ እሱ ከዓ ንዓኻ ዘሕረቐካ እዩ መሊሱ ዘሕዝኖ። ምስኪናይ ልዕሊ ዕድሚኡ ክስታይ ይገብር ኣሎ። ክሐጉሰካ ጥራሕ እዩ ዝደሊ። ሽዑ ወላ እኮ ገለ ገይሩ እዩ ክትሕጎሰሉ ከርእየካ እዩ ዝመፅእ ነይሩ። ያ፣ ምስ ከድኩ ናይ ብሓቂ ሕማቕ ተሰሚዕኒ። በቃ እንኳዕ ከማን ተኽለ ነበረ ኣብዚ መሊስኒ እምበር ምሳኹም ክቕፅል ነይረ። ናይ ብሓቂ ሓሪቐ ነይረ፣ ንስኻ ኣብ መንጎ ኣቲኽኒ። እንታይ እሞ ክገብር እየ? ሕማቕ፣ ገለ ብሕማቕ ከይትኣቱ ስኻ ኸ። ስቕ ኢለ ተርእየካ በቲ ዝሓረቕካዮ ኸ። ያ። ገለ ተኾይንካ እንታይ ትገብር? ሓንቲ ነይራ ከምኡ ዛንታ ድፈልጣ ቆልዓ ኣብ ማኪና ናይ ኣቦኡ ሲ ብእምኒ ገይሩስ ፅሒፉ፣ ሓንፂፁ ፅሒፉ እቲ ማኪና። ኣቦኡ ርኢ ምስ ኣበሎ ሓንፂፅዋ ምስ ረኣዮ ሓሪቑ ቅጥቅጥ ኣቢልዎ። ክሳዕ ሆስፒታል ዝበፅሕ። መቸም ድሓር ሽዑኡ ዝሒሉ ገለ መለ መፂኡ እታ ማኪና እንተረኣያስ "I love you daddy" ኢሉ ፅሒፉሉ። እዋይ ወደይ፣ ምስኪናይ። ፅቡቅ ደኣ እንታይ ተሰሚዕዎ ኸውን ወደይ? እምባ። ብጣዕሚ ንህለ የሕዝን። ነቲ ከምኡ እንዲ በቃ ከርእየኒ ኢሉ እንዲ መፅኡ። ኣነ ግን ርእሰይ በቃ ኣብታ ሲላ ዘይትጠቅም ንብረት። ዋ፣ ደሓን እዩ። ሕጂ ዝሓለፈ እንኳዕ እሞ ተረጋጋእናን ተረዳእናን እምበረ ዝሓለፈ ሓሊፉ እንዲ። ሕጂ ግን ብድሕሪ ሕጂ እንታይ ንገብር እዩ ዘሎ? እታ ዝበላ ፅብቕቲ እያ። እዛ መቕፃዕቲ ሲ በቃ እተን ሕጊ፣ እተን ዝጋገይወን ቀንዲ ኩሉ ሻዕ ናብ ሽግር ዘእትዎም ዘለዋ ዝጋገይወን ክእረሙለን ኣለዎም ንብለን ሕጊ ውፂና ኣብዚኣ፣ ኣብዛ ፍሪጅ ክንገብረሎም ኢና። ያ፣ ያ። እዚኣ እንድሕር ጌርኩም እዚኣ ትቕፅዑ፣ እዚኣ እንድሕር ጌርኩም እዚኣ ትቕፅዑ። ድሓር ሓዴና እንድሕር ቐፅዓ ኣሎ ሽዑ ሓዴና ክልቴና ሳብ ሓደ እታ መቕፃዕቲ ንፈልጣ ኢና። ንስኻ እንድሕር ርኢኻያ እታ ጌጋ ትቐፅዖም እንተለኻ ኣነ ከዓ ምሳኻ ወይ ከዓ ሱቕ እብል። ናባይ ክዕቀቡ ተደልዮም ከዓ በቃ እታ ሕጊ እንታይ ድያ ትብል? ኣይንዛርቦምን ኢና። እታ ሕጊ እንታይ እያ ትብል? ባዕሎም ከማን መቕፃዕቶም ክፈልጡ እዮም። ያ፣ ዋ። ምዝራብ ኣየድልየናን እዩ። ወላ ከይበፃሕና ማን እንድሕር ደኣ መቕፃዕቲ ኮይኑ ብዛዕባ እዚኣ ሕጊ ኣላ ዲኻ ንብላ ኣለና። ሕጊ እወ፣ እዛ ሕጊ ቀዳመይቲ። ሕጂ ከማን እንዳተዛረብና ከለና እተን ንዝክረን፣ I think ከምዚ መዘከርታ ተሓዝና ፅቡቅ ይመስለኒ። ኦኬ። ድሓር ከም ንውስኸሉ እተን ቀንዲ ቀንዲ ንብለን ገለ ወላ ድሓር ንፅሕፈን ኣብዚኣ። መፅሓፍ ሕጂ እውን ካልኣይ መዓልቲ ከማን ትንክፎ ይስምዓኒ። እወ፣ እዚኣ ሕጊ ከምዚ ሒዝናየንሲ ቀንዲ ኣብቲ እንተኣሽሙ ኣብቲ ባህሪኦም ኢና ክንብል ዘለና። ምክንያቱ ሲ ሴርካ፣ ኣውዲቕካ፣ ዘሊልካ ገለ መለሲ ወላ ሓንቲ ንሽዕኡ ዝኾነ ነገር እዩ። ሸዓ ሓሊፋ እያ ተወዲኣ። እታ ላፕቶፕ ክብርቲ ድያ? እወ። ግን ልዕሊ እቲ ባህሪኡ ዝቕየሮ ዘሎ ኣይኮነን ትዋጋእ። ኣቐዲምና ከይተልዕላ ኢልናዮ ነርና እንተንኸውን እሞ እንተዘይሰምዕ እቲ ዘይምስማዕ ሒዝዎ እዩ ዝዓቢ። እዚኣ ግን ሓንሳእ ኮይና በቃ። ሕጂ እታ ምስማዕ እታ ሓንቲ ባህሪ። ወለዱ ገለ ነገር ግበር ኢሎሞ ሲ ክእዘዝ ኣለዎ፣ ሰሚዑ ክገብሮ ኣለዎ። ክንደጋግመሉ የብልናን ዘረባ። ክልቲኦም እቲ ሕግታት ኣውፂና ሽዑ ንክልቲኦም በቃ እዚኣ ዘይገበረ እዚኣ እዩ ኢልና ክስታይ ክንገብሮም ኢና። ዓብዪ ባህሪ ሕጂ ክሓስቦ ፀናሕኩ ክንሕልዎ ዘለና ሓቂ ምዝራብ። ሕጂ ዝሆሆ ምባል ምድሃሎም ገለ መለ ገለስ ወላ እዋ ክሕስቡ ዘይደለዩ ወላ ብፍርሒ ጥራሕ ካብ ማህረምቲ ክድሕኑ ካብ ገለ ክሕስቡ ክእሉ እዮም። ሕጂ ሓቂ ምዝራብ በቲ ሓደ ወገን ነቲ ሓሶት ምዝራብ ክንቀፅዖ ኢና፣ በቲ ሓደ ወገን ከዓ መታን ሓቂ ምዝራብ ክላመዱ ሓቂ ንዝተዛረበ ከዓ ገለ ዘተባብዖም ነገር ከዓ ክንገብረሎም ኢና። ሕጂ እዚ ንኸይንርስዖ ነጥቢ ክንሕዝ ኢና እምበር እተን ቀንዲ ዝፈትውወን መተባብዒ ክንጥቀመለን ኢና ወይ ከዓ ንዕኡ ከሊእና ከዓ መቕፅዒ ምህራም ገለ ዝበሃል ሲ ብዙሕ ኣይከድለየናን እዩ። ስለዚ እተን ቀንዲ ብዛዕባ ምስማዕ ሲ እንታይ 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 ክንብለን? ሰለስተ ወይ ተዋሕደ ሰለስተ ነጥብታት ብአን ንጀምር። ክዕረይ ኣለዎ ንብለን ግድን ሰለስተ ነጥብታት ንሓዝ። ፅቡቅ። ቀዳመይቲ ላትካ ናይ ነይቲ ክዳንካ ቀልጢፍካ ምቕያር። ኦኬ፣ ክዳን ካላ ሓንቲ ሕራይ ክዳን። ብዛዕባ ምድቃስ እውን። ምድቃስ እያ። ምድቃስ ከዓኒ እሳ ድማ ፈፂሙ ቀልጢፉ ኣይድቅስን እዩ። እሳ ድሓር ከዓ ክመሃር ከሎ ብዚ ከዓ መምህር እንዳተዛረበት ከላ ክዛረብ ኣብ ዘይብሉ ሰዓት ትዛረብ እዩ፣ ስቕ ኢሉ ክሰምዕ ኣለዎ። ኦኬ። ብዛዕባ ኣብ ግዜ ትምህርቲ ድማ ደይ ምዝራብ። ናይ ሰሲና? ናይ ሰሲና ከዓ ሰለስተ። መግቢ። መግቢ፣ መግቢ። ካልእ፣ ብራሽ። እወ፣ ብራሽ። ምሸት ክድቅስ ኮላሲ ብራሽ። ኣቑሑት ከዓ ተፃዊታ ከዓ ኣቑሑት ምልዓል። መፃወቲታት ከዓ፣ መፃወቲ ምልዓል። መፃወቲ ምልዓል። እዚአን ድሕር ስለዚ ሰጥ ኢሎም ክሳይ ገይሮመን ፅቡቅ እዚአን ሲ ጌርናዮ። ከም እንታይ ዝበሃል ጌርና በብግዚኡስ ክንሕልወን ኢና ክንሪአን ኢና። በቃ ፅቡቅ። እንድሕር ደኣ ኣብዚ ሰሙን እዚ ንበሎ በዚአን ሓሊናይ እሞ ከዓ ወላ ሓንቲ ካብዚኣተን ስትራይክ እንድሕር ደይ ረኺቡ ሲ እንድሕር ደኣ ደይ ጥፊኡ ካብዚኣተን ወይ እንድሕር ደይ ተጋግዩ ደመተባብዒ ንገብረሎም ማለት እዩ። እንድሕር ደኣ ገለ ገይሮም ድማ ኣብታ ሰሙን ኣብታ መወዳእታ ሰሙን ሲ መፃወቲ ዝበሃል የብሎም ወይ በታ ክፃወቱላ ዘይብሎም መቕፃዕቲ ሓንቲ ክንውስነሎም ኢና ብኣ ቅፅዑ። መፃወቲኦም ምውሰድ ወይ ከዓ ገለ። እንድሕር ደኣ እዛ ሓንቲ ሰሙን እዚኣ መፃወቲ ተቐፂዖም እታ ተቐፅላ ሰሙን ድማ ሕዳይ ተማሂሮም ሽዑኡ ክንገርፎም ንኽእል ኢና ማለት። ጥራሕ እተን ክንገብረን ንብለን ዘለና ግን ክንነግሮም ኣለና ቅድሚ ዝኾነ ነገር። እዚአን ደኣ ክንጥቃዕን ኢና ኣብዚ ፍሪጅ። ወላ እቲ መቕፃዕቲ ማለት እዩ። እዎ፣ እንታይ ዓይነት መቕፃዕቲ ክንቅፅዕ ዶ? እወ። ንኣብነት ሕጂ ሲ እታ ምርኣይ የለን ማለት እዩ። እንድሕር ደኣ እዚአን ምርኣይ የለን እንተኮይኑስ ክንገሩ ኣለዎም። እንድሕር ፅቡቅ ገይሮም ከዓ ክለግስ ምዃኑ ኩለን ክንገሩ ኣለዎም። ናይ ቲቪ ካልኣይ ተደጊሞም ክህረሙ ምዃኖም እውን ክፈልጡ ኣለዎም። ኣብ ካልኣይ ሰሙን እንተዘየመሓይሾሞ ሲ መሊሶም ድሕር ገይሮሞስ እቲ ማህረምቲ እውን ከም ዘሎ ኩለን ሰን ይፈልጥወን በቃ። ኦኬ፣ ፅቡቅ። እዚአን ሽዑ ነዚአን እዚአን ፅቡቅ ገይሮም እዚአን ተማሂሮምለን እዮም። ከም ባህሪ እውን ኣፅርዮሞ እዮም ድሕር ደኣ ኢልና፣ ብድሕሪኡ እቲ ካልእ ድማ ንውስኾ ከዓ ምስ ግዜ። ንኸይድ፣ ያ። ያ። ካልኣይቲ ግን ከይረሳዕናዮ ከለና ከዓ እቲ ግዜ ከዓ ምስኦም ሕጂ እዚ ዓንተ ወይ ፅቡቅ ገይሩ ክስታይ ገይሩና እዩ ወደይ ጓልካ ገለሲ ዋ፣ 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 ዋ። ከይንፈላልዮም። ኣነስ እንታይ ሓስብ ኣለኹ ከማን ካብ ድሕሪ ሕጂ፣ ዝያዳ ግዜ ክሕልፍ እየ ምስ ኔቲ፣ ወላ እውን ይቕሬታ እውን ክብሎ እየ። እዛ ሎማዓንቲ ገበርክዋ ብጣዕሚ ናይ ሓቂ ሕማቕ እዩ ተሰሚዑኒ፣ በዲለ እየ። ስለዚ፣ ይቕሬታ ክብሎ እየ። ፅቡቅ። ድሓር ንስኻ ምስኡ ኣነ ምስ ሲና ገለ ግዜ ጌርና ሓሓዴና ሒዝናዮም ገለ ግዜ ፅቡቅ ኳሊቲ ዝኾነ ግዜ ምስኦም ንሕልፍ። ዋ፣ ከም ንፈትዎም፣ ከም በበይና እውን ንግደሰሎም ግዜ ገለስ ምውሳድ ፅቡቅ እዩ። ክርድኦም። በበይኖም ንዕኦም ሲ በይኑ ግዜ ሂብካ፣ ሕጂ ኔቲ ሲ በቃ በይኑ ወሲደ፣ በይኑ ከፃውቶ እየ፣ በይኑ ግዜ ክህቦ እየ። ፅቡቅ፣ ያ። ንዓኣ እውን ካልእ መዓልቲ በይና ግዜ ሂበ። ያ።